ሰላም ሰላም ክቡራት ስድራና፣ ከመይ ቀኒኹም? ደሓን ዶ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። ሒዘልኩም ቀሪበ ዘለኹ ሕቶ ሕተቱና ኢልና ጽሒፍናልኩም ኔርና። ሕቶ ሕተቱና፣ ዝደለኹሞ ሕተቱና ኢልና። ሕጂ ነቲ ሕቶ ዝሓተትኩምና ክንምልስ ኢና ምስ ወደይ። ንዓ በዚ ስፖርት ገባር። Hey man, you already know who it is. ሰላም ሰላም፣ ደሓን ዲኹም ኣለኹም? For the longest time, question and answer ክንገብረልኩም ተጽበዩ ነርኩም። ብዙሓት ሕቶ ሓቲትኩምና ኣብ ዩቱብ፣ ናይ ኣደይ ድዩ ናተይ ድዩ? So ሎማዓንቲ ክንምልሰልኩም ኢና ኩሉ question ዝሓተትኩሞ። ቅድሚ ምጅማርና ግን, this video is sponsored by Mama G Bar Coffee. MamaGBar.com right now. Get your own coffee. ቡን ማለት እዩ። Freshly roasted ቡን። Yeah. MamaGBar.com ኣቲኹም ሓንቲ ኦርደር ግበሩ ተደሊኹም። ኣይትረስዑ፣ ሰብስክራይብ ግበሩ፣ ኮመንት ግበሩ፣ ላይክ ግበሩ። እወ፣ ሓደሽቲ ተኾንኩም ሰብስክራይብ ግበሩ። Don't be shy. ፋሚሊ ኢና። ያ፣ ፋሚሊ ኢና። ኣይትሕፈሩ። ትግርኛ ቀቲልዋ እዩ በቃ። Alright. Okay. You ready? Yeah, I'm ready. Alright. ኩሉ እቲ ዝሓተትኩምና ክንምልሶ ኣይንኽእልና፣ ግን በብዓቐን በብግዚኡ በብግዚኡ ክንምልሶ ኢና። ሕጂ ንሎሚ ዘዳለናየን ግን ክንደይ ሕቶ እየን? መብዛሕትኡ ሕቶ ዝሓተትኩሞ ቀሪብናዮ ኣለና ኣብ ቴሌፎነይ። ኣነ ክሓትያ ንማማ ጂባር፣ ወይ በይና ክትምልሶ እያ ወይ ክልቴና ብሓንሳብ ኮይና ክንምልሶ ኢና። እወ፣ ንዓይ ዝምልከት ተኾይኑ ንዓይ፣ ክልቴና ዝምልከት ተኾይኑ ከዓኒ ክልቴና ክንምልሶ ኢና። Okay, so መጀመርታ ሕቶ፣ how many kids do you have? ክንደይ ቆልዑት ኣለዉኺ? ኦ፣ በቃ እዚኣ ጽብቕቲ ሕቶ እያ። ብጣዕሚ ብዙሕ ሰብ ዝሓተኒ ሕቶ እያ ከዓኒ። ጽብቕቲ ሕቶ። ንዓይ መስገን ኣምላኽ፣ ጌታ ባረኽ፣ ክልተ ቆልዑት ኣለዉኒ። ክልተ ጥራይ? ያ፣ ክልተ። I thought you have like 20. I wish, I wish, I wish. ያ፣ ክልተ እዮም ደቀይ፣ ወድን ጓልን። መን እዩ እቲ ወዲ ሽሙ? ወዲ ኣለኪ ድዩ? ያ። መን ሽሙ? ወደይ ሱፐር ገባር ይበሃል። ዋው። ኣያ። ገለ ዓይነት። ያ፣ ገለ ገለ ዓይነት ሽም። ያ። ኦኬ። So፣ ክልተ ቆልዑት ኣለዉኺ ማለት እዩ። ክልተ ቆልዑት ኣለዉኒ። ተመሊሳትልኩም ክትከውን ከዓ ተስፋ ይገብር። ክልተ ቆልዑት ኣለዉኒ። Okay. Next question. How long have you lived in America? ክንደይ ዓመት ጌርኪ ኣብ ኣሜሪካ ክትነብሪ? Estimated. ኣሜሪካ ክንደይ ዓመት ገይረ? ነዊሕ እየ ገይረ ካብ ዝገርመኩም። ነዊሕ እየ ዝብሎ ኣነ። ካባይ ዝበዝሕ ዝገበሩ ኣለዉ፣ ግን ናተይ ነዊሕ እየ ዝብሎ። ክንደይ? 10 ዓመት ትኸውን ዶ? No፣ ልዕሊ 10 ዓመት። 15? 15 years, 16 years. Oh, wow. ያ፣ 15 ዓመት፣ 16 ዓመት። ከምዛ ትርእይዋ ትግርኛ ኣየጥፋእኹ፣ ኣይቀየርኩ፣ ዋላ ሓንቲ ተቐየርኩን። ኣነ ኸ ክንደይ ገይረ ኣብ ኣሜሪካ መስለኩም? ክንደይ ገይረ ካብ ዝመጽእ ኣሜሪካ? How did you learn how to cook? ከመይ ጌርኪ መግቢ ምግባር፣ ምስራሕ ገለ ጀሚርኪ? ፈሊጥኪ? ኦኬ። ከመይ ጌርኪ? እወ፣ ብዙሕ ሰብ ብጣዕሚ መግቢ ምስራሕ ከመይ ጌርኪ ለሚድኪ፣ ከመይ ጌርኪ ክኢልክዮ፣ ካበይ ዝወረስክዮ እዩ ዝብል ሕቶ፣ ብዙሕ ሕቶ መጺእኒ ማለት እዩ። ኣነ ኣደይ መዓረይ ብጣዕሚ ወሓለ እያ ነይራ። ንመጀመርያ ካብ ኣደይ ዝወረስክዎ እዩ። ኣደይ ወሓለ ንፍዕቲ፣ ናይ ኩሉ ነገር በቃ፣ ናይ ስዋ ይኹን፣ ናይ ጸብሒ ይኹን፣ ናይ እንጀራ ይኹን፣ ናይ ኩሉ ነገር ወሓለ እያ ነይራ ካብ ገዛና። ብድሕሪኡ ከዓ ናተይ ናይ ተፈጥሮ እውን ብጣዕሚ ኩክ ምግባር እፈቱ እየ ማለት እዩ፣ ካብቲ መሰረት ዝሓዝክዎ። ሳልሳይ ነገር ከዓኒ፣ ወላ ኣብ ስዑዲ ዓረብ መግቢ ሰርሕ ነይረ እየ። ወላ ኣብ ኣሜሪካ ምስ መጻኹ ከዓኒ ኣብ ናይ ምግቢ ቦታ ንነዊሕ ዓመት እሰርሕ ነይረ እየ። ዝተፈላለየ፣ ወላ ሕጂ ናይዚ ዓዲ መግቢ ክሰርሕ ጸገም ዝበሃል የብለይን። እንደገና ኸዓ ሓንቲ ግዜ ርኢኻ ናይ ምስራሕ፣ ርኢኻ ናይ ምትግባር ባህሪ ኣለኒ። ካልኣይ ነገር ከዓ ባዕለይ እውን፣ ባዕለይ ከዓኒ ዝተፈላለ ነገር ካብ መጽሓፍ እንዳረኣኹ ወይ ድማ ባዕለይ ዝመራመሮ ከዓ ይሰርሕ እየ ኩሉ ነገር። ናይ መግብሲ ብዝተፈላለየ ነገር ገይረ ክሰርሕ ከም ዝኽእል ይተኣማመን እየ እንተበልኩኹምሲ ምግናን ኣይኮነን። ኩሉ ክሰርሕ ይኽእል እየ። ካብ ናይ ሓበሻ ዝሓለፈ ኢቨን ወላ ናይ ዝዓዲ ክሰርሕ ይኽእል እየ። ሓንቲ ነገር ናይ ዘይፈለጥኩም፣ እዚኣ ሰበይቲ ኣብ ክችን እያ ትውዕል ኩሉ መዓልቲ፣ 24/7። ያ። ነግራ እያ፣ ኣብ ክችን ኣይትውዓሊ፣ ሕማቕ እዩ፣ ጽቡቕ ኣይኮነን፣ ግን ኣይትሰምዕን እያ። ደው ኣይትበሊ፣ ክችን ጥራይ ትውዕል። ያ፣ ብዙሕ ደው ኣይትበሊ። ኣነ ወላሲ ባዕለይ ዝኾነ ዝገብሮ ዝኽእል ሲ ባዕለይ ትገብረለይ። ተረዲእካ ኣሎ? ሕጂ ብጣዕሚ እያ ትፈቲ ክችን፣ I don't know why። ከምዚ ኣዲክትድ እያ፣ ከምዚ። እወ፣ ሓቂ፣ ሓቂ፣ ሓቂ። ኩሉ ግዜ ንምንታይ ብዙሕ ደው ትብሊ? ንምንታይ ብዙሕ ትሰርሒ? በቃ ኩክ ኩሉ ግዜ በቃ ናይ ኩክ ምግባር ከምዚ ስታይ ኣለኪ። ግን መብዛሕትአን ኣነ ዝብል ከምዚ መብዛሕትአን ኣንስቲ ተወለዳ ዓዲ ሓበሻ። ሓበሻ ብጣዕሚ እየን ዝፈትዋ ኩክ ክገብራ። So ያ፣ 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 ኩክ ምግባር ንፈቱ ኢና። I don't know። ያ። እዞም ዳሕረዎት I hope ከማና ትኾኑ። እዚአን ኣብ ዝተወለዳ ኣዋልድ ግን ወይ ጉድ ተራእዩ ዘይፈልጥ። ኣብ ክችን ኣይውዕላ ገለ ይውዕላ፣ ኣብ ክላብ እየን ዝውዕላ። ዋ። ያ። ዘይተባህለ እንታይ ኮይነን ክመሃራ እምበር ሰን ከዓ ዲግሪ ከምፅኣ እምበር ይውዕላ። ኖ፣ እወ፣ ኣብ ትምህርቲ ውዕላ፣ ገሊአን ከዓ ኣብ ክላብ ውዕላ። ኖ፣ ኖ፣ ክመሃራ ዲግሪ ከምፅኣ እምበር ይውዕላ ደገ ደገ ማስተር ዲግሪ። ገሊአን፣ ገሊአን፣ ኩለን ኣይኮነን። ገሊአን ግን ኣብ ክላብ ውዕላ፣ ገሊአን ኣብ ትምህርቲ ውዕላ፣ ገሊአን ኣብ ላይብረሪ ውዕላ። ዋ። ገሊአን ኣብ ኩሉ ከምኡ፣ ኩልና፣ ኩለን ዶ ሕጂ ወላ ኣብ ዓዲ ዝተወልዳሲ ኩለን ዶ ኩክ ይገብራ እየን። ገሊአን ከዓ ኩክ ምግባር ዘይፈትዋ ከዓ ኣለዋ። ዝፈቱን ዘይፈቱን ተፈጥሮ እዩ በቃ። ተፈጥሮ እዩ በቃ፣ ሓራይ ንበሎ። በቃ። What's your future plan? እንታይ እቲ ፕላንኪ ንድሕሪት? ኦኬ፣ ያ፣ ጽቡቕ ሕቶ እዩ ብጣዕሚ፣ ጽቡቕቲ ሕቶ። ናተይ ፕላን መጻኢ፣ ብጣዕሚ ኩክ ምግባር ስለ ዝፈቱ፣ ኣነ በቃ እዚ ሬስቶራንት ናይ ባዕለይ፣ ባዕለይ ዝውንኖ፣ ባዕለይ ከምቲ ብጣዕሚ ካብ ዝገርመኩም ኣነ ኣብ ናይ መግቢ ቦታ ስለ ዝሰርሕ ነበርኩ፣ ንሰባት እቲ ኣነ ዝሰራሕክዎ ሂበዮም በሊዖሞ ካብ ርሑቕ ቦታ ንኹሉ ግዜ ካባይ ኦርደር ክገብሩ ይመጹ። ብጣዕሚ ይፈትዎ ማለት እዩ። ሕጂ ኸዓ ከምኡ ስለ ዝረኣየኒ ሰባት በቲ ዝሰራሕክዎ ተሓጒሶም ዓጊቦም፣ ተሓጒሶም ክሪኦም ከለኹ እቲ ዘሐጉሰኒ ነገር እዩ። ሕጂ ኣነ ኸዓ ናተይ ድሪም፣ ናተይ ሓሳብ ከዓኒ፣ ኩሉ ግዜ ዝምነዮ ናተይ ሬስቶራንት ባዕለይ ዝውንኖ ሃልዩ ክህልወኒ ከውፅእ፣ በቲ ኣነ ዝገብሮ ነገራት፣ በቲ ባዕለይ ዘቃምሞ፣ በቲ ባዕለይ ዝሰርሖ፣ ኣነ ጥዑም ኢለ ስለ ዝምክሓሉ፣ ብኡ ሰባት ዕጉባትን ሕጉሳትን ኮይኖም ክኸዱ፣ ቪዚት ክገብሩኒ፣ ትምኒተይን ናተይ መጻኢ ዝምነዮ በቃ። ናይ ኣምላኽ እዩ፣ ግን ኣነ ዝምነዮ ማለት እዩ። ሬስቶራንት ጥራይ ኣይኮነን ፊውቸር ፕላን ዘላ ንማማ ጂፓ ተሪጎ ኣሎ። ካፊ ሻፕ ከዓ ክነውፅእ ኢና። Stay tuned ኢና። ካፊ ሻፕ ክነውፅእ ኢና። ሓንቲ ንእሽተይ ካፊ ሻፕ ኣብ፣ I don't know state፣ ኣብ ዝኾነ ስቴት፣ ዝፈተቶ ስቴት ማለት እዩ። Just stay tuned። ግን ክተውፅያ ካፊ ሻፕ ክተርእየኩም እያ፣ ናታ ቢዝነስ ክትሕዝ እያ። And hopefully you guys, you know, could come support her ምስ ኣውፅአቶ እዚ ቢዝነስ። ያ፣ thank you ሱፐር ገባር። Yeah. All right, next question. Your son is very mature. He respects you. He speaks good Tigrinya. Did you do anything to help him? ወደይ ልክዕ ከምዚኣ ዝገለጽካያ እያ፣ የቐንየለይ። ከምኡ ጌርካ ኣኽቢርካ ምግላጽካ። ፍሉይ ነገር ዝገበርክዎ የለን። ከምቲ ኩሉ ሰብ ዝገብሮ፣ ኣነ ፍልይቲ ሰብ ኣይኮንኩን። ፍሉይ ነገር ንወደይ ኢለ ዝገበርክዎ ነገር እውን የለን። ከምቲ ኩሉ ሰብ ዝገብሮ፣ ወድኻ ስነ ስርዓት ዘለዎ ክኸውን፣ እዚ ሕማቕ፣ እዚ ጽቡቕ ትብሎ፣ ኩሉ ሰብ ዝብሎ እዩ። ኩሉ ሰብ ዝገብሮ እዩ። ብሓቂ። I think እቲ ኢምፖርታንት ነገር ሲ ናተይ ሲ፣ ኣነ ኣብ ኤርትራ ዝተወለድኩ፣ I think I could have understanding of, you know, living in Eritrea and then living in America. So that's very important, you know? ያ፣ ያ፣ ይብል ኣሎ፣ ባዕሉ እውን መሊስዋ። ኣነስ ኣብ ኤርትራ ስለ ዝተወለድኩ፣ እቲ ላይፍ፣ እቲ ህይወት ናይ ኤርትራ ስለ ዝረኣኽዎ፣ ናብ ኣሜሪካ ምስ መጻኹ ከዓኒ ርእየዮ። ሕጂ ክልተ ላይፍ ከም ዘሎ፣ ክልተ ምንባር፣ በበይኑ ምንባር ከም ዘሎ ስለ ዝረኣኹ ግን፣ I think እሱ ከይኮን ምሂሩኒ ይብል ኣሎ። ኣነ ግን ፍሉይ ነገር ዝገበርኩሉ የለን። ከምቲ ኩሉ ሰብ ዝገብሮ ኣምሂረዮ። በቃ ኣምሂረዮ ከምቲ ኩሉ ሰብ፣ ኩሉ ሰብ ከዓ ንውላዱ የምህር፣ ኩሉ ሰብ ከዓ ንውላዱ ጽቡቅ ክኾነሉ ይጽዕር፣ ይምዕድ፣ ከምቲ ኩሉ ሰብ ዝምዕዶን ዝገብሮን። ፍሉይ ስፔሻል፣ ፍሉይ ክኾነለይ ኢለ ዝገበርክዎ ፍሉይ ነገር ግን የለን። ከምቲ ኩሉ ሰብ በቃ፣ በቃ። ዝኾነ ሕጂ ወላ እንትኾን ቆልዑ ገለ ተሊኩም፣ you know, you can't really force your kids to be something, you know? ፎርስ ክትገብሮ ኢልካ ባዕሎም እንትቆልዑ ክገብርዎ ዘለዉ። እወ፣ እቲ ሓደ ነገር ከዓኒ፣ ንእግረ መገደይ ከመሓላልፋ ዝደሊ፣ እቲ ምሳና ዘሎ ኣፕሪሼት ክንገብር ኣለና፣ ክነመስግኖም ኣለና። ንደቅና ሲ፣ ክገብርዎ ዝደለዩ ሰብ፣ ኣነ ሕጂ ንወደይ ፍሉይ ነገር ክገብሮ ዝደሊ ይህቦ እየ ዕድል። ወይ ድማ ምስ ሰባት ኣየወዳድርን እየ። ከም ወዲ ክስቶ ክትኮን ኣለካ ወይ ድማ ከም ጓል ክስቶ ክትኮን ኣለኪ፣ ኣይ እዞም ዳ ክስቶ ገለ ኢልካ ንደቅኻ ዳውን ዝገብር ነገር ክነርኢ የብልናን። ወድና ሕማቕ ይኹን ንፉዕ ይኹን፣ እንድሕሪ ኩሉ ግዜ ንፉዕ ንብሎ ኮይና፣ እንድሕሪ ብጣዕሚ ኣፕሪሼት ንገብሮ ኮይና፣ ነመስግኖ ኮይና፣ መሊሱ እዩ ሓፍ ዝብል ዝዓቢ። በቃ ዝወዳደሮ ከም ዘይብሉ ትገልጾ፣ ዝወዳደሮ ከም ዘይብላ፣ ንፉዓት ኢኹም፣ ንፉዕ ኢኻ፣ ኣጆኻ፣ ከምዚኣ እንተጌርካ ከዓኒ ከምዚኣ ክገብረልካ እየ፣ እዚኣ እንተ ደረጃ ተበጺሕካ ብሽግለታ ክገዝኣልካ እየ፣ እዚኣ ነጥብኻ እንድሕሪ ክትቅይራ ኮንካ፣ ሕጂ እንድሕሪ B ኣምጺኡ፣ ፎር ኤግዛምፕል ክነግረኩም እቲ ሓቂ፣ ያ፣ ሶሪ፣ ኣይትሓዘለይ፣ ሱፐር ገባር። ክቕይሮ፣ መታን ነቲ ነጥቡ ክቕይሮ፣ በቃ እንድሕሪ እዚኣ B ኣምጺኻያ ዘለኻ፣ እቲ ናይ ብሓቂ ዝገበርክዎ ማለት እዩ። እንድሕሪ A ቀይርካዮ፣ እቲ ኩሉ ስታይካ ክልተ ሰለስተ B ኣምጺኡ ነይሩ፣ ብሽግለታ ክገዝኣልካ እየ ኢለዮ ማለት እዩ። ቀይርወን፣ ኣነ ኸዓ ብሽግለታ ገዚኤሉ ማለት እዩ። እቲ ንቆልዓ ስታይ ዝገብሮ ነገር እሱ እዩ። ክገዝኣልካ ኢልኩም ግን ንቆልዓ ከይትጠልሙ። ያ፣ ተተባብዕዎም ኣለኩም ደቅኹም። ያ፣ መተባብዒ፣ ከይትጠልሙ፣ ክትጠልሙ የብልኩምን። And then also, like, ኣብ ዲፍረንት ኦፕሽን ከዓ ክትእትዮም ኣለኩም ደቅኹም ገለ። So you have to, you know, ኣብ ሓንቲ ሌን ፎርስ ኣይትግበሮም ደቅኹም። ዝኾነ ሕጂ እዚኣ ክትኮን ኣለካ፣ በዚኣ ፎሎ ክትገብር ኣለካ፣ በዚኣ ክትኣቲ ኣለካ፣ ነዚ ክዛረብ ኣለካ፣ ነዚ ክዛረብ የብልካን፣ you know? Sometimes you have to let your kids be open, you know? Explore the world, so see their option. እንታይ ይፈትዉ፣ እንታይ ዘይፈትዉ ባዕሎም ክርእዩ። ተሪጋ ንስኹም ጥራይ ኣብ ክንዲ ከምዚኣ ትርእይዎም፣ እዚ ናይ ፈረስ እንጀለካ ዓይኖም ገርሎም፣ እዚ እዚኣ ጥራይ ይርእዩ። ኣብ ክንዲ ከምዚ ትገብርሉ ነቲ ደቅኹም ባዕሉ ክርእዩ እቲ ወርልድ። ድሓር ዲሳይድ ይገብር እንታይ ንዑ ጽቡቕ፣ እንታይ ሕማቕ ጽቡቕ። ድሓር ከዓ ንስኹም ክትህብዎም ትኽእሉ ኢኹም ኦፒኒየን። እዚ ጽቡቕ ኣይኮነ ንዓኻ፣ እዚ ንዓኻ ጽቡቕ እዩ እንጀለኩም። So ከምዚ ኦፕሽን ክትህብዎም ኣለኩም ደቅኹም። ምኽሪ ጥራሕ። ምኽሪ ኦፕሽን ክህብዎም ኣለዎም። ኣብ ክንዲ ሓንቲ ነገር ጥራይ ትህብዎም ኦፕሽን፣ ብዙሕ ኦፕሽን ሃብዎም። ክርእዩ ዓለም፣ ክርእዩ ላይፍ። Life is about, you know, experiencing different things. ብጣዕሚ ኢና ናይ ደቅና ጽቡቕ ንደሊ። በቃ ደቅና ክጋገዩ ኣይንደሊና፣ ደቅና ክጉድኡና ኣይንደሊና። ኩሉ ሰብ ኣይደልን እዩ፣ ግን ንሕና ዝተጋነነ እዩ። ምስ ዝደለናዮ ሰብ ጥራሕ ክኸይድ ንደልዮም፣ ምስ ዝደለናዮ ሰብ ጥራሕ ክቐርቡ ንደልዮም፣ በቲ ዝደለናዮ መገዲ ጥራሕ ክኸዱ ንደልዮም። ግን እቲ ዘለናዮ ዓዲ ከዓ ርኢና ከዓ ኣመዛዚንና ቁሩብ ንዖም ከዓ ስታይ፣ ግን ኣነ ሕጂ ኣነ በቃ ምስ ደቀይ ኣኼባ ይገብር እየ። ከም ምኽሪ ክነግረኩም፣ ኮፍ ኢልካ ምስ ደቅኻ ኣኼባ ትገብር፣ ምኽሪ ትህቦም። ንዓይ ዝመስለኒ ሓሳበይ ልክዕ ከም መሓዙተይ ኣብ ናተይ ቦታ የደይቦም፣ ምኽሪ ይህቦም። ሳምታይም ከዓ ኣብ ናቶም ቦታ ኣትየ ከዓኒ ምኽሪ ይህቦም ማለት እዩ። ስለዚ ኣኼባ ንገብር፣ ምኽሪ ይህቦም። እስኹም እውን ከምኡ ንዓይ ምኽሪ ሃቡኒ ይብሎም። ዓባይ ኮይነሲ ኣይጋገን ማለት ኣይኮነን። ንዓይ እውን ንስኹም ምኽሪ ሃቡኒ፣ ንገሩኒ ኢልና ንዘራረብ ማለት እዩ። ስለዚ ከምዝታት ኦፕን እንድሕሪ ኮንካ ምስ ውላድካ፣ እሱ ከዓ ምሳኻ ኦፕን እዩ ዝኸውን። ብጣዕሚ ንስኻ ግልፂ ኮንካ ምስ ውላድካ፣ እሶም ከዓ ምሳኻ ግልፂ ኮኑ። Okay, you ready? ኣትሪርና ክንሕዞም የብልና። Yeah. Okay, you ready for the next question? ያ። በዚ ዶ? He said, ወድኺሲ ምስ ጓለይ ከመርዕዮ ይኽእል ድየ ኢሉኪ። ጽቡቕቲ ማለትሲ ጽቡቕ ምምናይ፣ ዋይ፣ እዚ ሕማቕ ኣይኮነን። ያ፣ ጽቡቕ ብጣዕሚ። ሓቁ እንተኾይኑ፣ ሓቅኻ ዲኻ? እንድሕር ሓቲቶምኒ ምስ ጓልካ ከመርዕዮ ደሊ ማለት ብሂጎሞ። No፣ ክንደይ ኣለዎ? ክንደይ ሺፕ ኣለካ? ክንደይ ጎትስ ኣለካ? ክንደይ ብዕራይ ኣለኹም? ክንደይ ላም? ክንደይ ላም ኣለኹም? ገዝሚ? ክንደይ ጠስሚ ኣለኩም? ገዝሚ። ኩሉ ኣጻባቢኩም ንገርዋ ንማማ ዲባ፣ ድሓር ክትመርጽ፣ ኦፕሽን ክትመርጽ እያ። ይብል ኣሎ። I think ልክዕ ከምታ ናይ ቀደም ይደል ይመስለኒ፣ ከብቲ ክግዘም። ክንደይ ከብቲ፣ ክንደይ ላም ኣለዋኹም፣ ክንደይ ብዕራይ፣ ክንደይ ጤል ኣባጊዕ ማለት እዩ፣ ጤለ በጊዕ ክንደይ ኣለዋኹም፣ ኩለን ኣኪብኩም ማይ ማም ንገርዋ፣ ሽዑ ክንውስን። ያ፣ ክንውስን ኢና። ይብል ኣሎ። ግን ጽቡቕ ሕቶ እዩ፣ እቲ ዝበለጸ ግን ባዕሎም ሪኦም ንዖም ዝመስሎም ጓልካ ይኹን ወደይ ከምጽኡ እዩ ጽቡቕ። እቲ ናተይን ናትካን ድሌት ጽቡቕ ነይሩ። ኣነ ይቕበሎ እየ፣ ከም ኣነ ኣብቲ ናትካ ስታይ እየ ዘለኹ። ግን ኣብዚ ግዜ እዚ ሲ ናህና ግዜ ኣይኮነን፣ ናቶም ግዜ እዩ። ባዕሉ ንዕኡ ተድልዮ መሪጹ፣ ንሳ እውን ንዓ ዘድልያ መሪጻ ምስኣ ዝኸይድ ክትመርጽ እቲ ዝበለጸ ኮይኑ ይስምዓኒ። ኣምላኽ ኣራኺቦም ኣጋጣሚ ኮይኑ ባዕሎም ተራኺቦም ተተመርዓዮም ከዓኒ ይሕጎስ። There you go. Yeah. What does your son do? Oh, my son, እንታይ ስራሕካ ማለት ድዩ? Yeah, pretty much. What does he do for a job? Oh, my son ተማሂሩ እዩ። ወደይ ተማሂሩ እዩ፣ ወዲ ዩኒቨርሲቲ። እቲ ዝወድኦ ከዓ ዝሰርሖ ዘሎ ሞያ እዩ ማለት እዩ። ቪድዮ፣ ሾርት ፊልም ይሰርሕ ማለት እዩ። ኤዲት ይገብር፣ ኤዲተር ይሰርሕ። በፂሐ ዶ ኩሉ ዘይፈልጦ? Yeah, I'm a director. Yeah, so I'm a filmmaker, so which means I make films, I make videos, I work with companies, I have my own production company. So we do, like, short films, we do videos, we work with companies, we work with artists, we do everything. So it's, like, all related to my stuff. Yeah. So ናይ ፊልም ዝፈልጥ ኣነ ናይ ፊልም ስራሕ ኣለኒ ማለት እዩ። So yeah. ካብ መጀመሪኡ ኣነ እኳ ኢንጂነር ክትኮን ኣለካ ኢለ ኣታሪፈ ነይረ፣ እኳ ኣየታረፍክዎ። No, it's not. ባዕሉ መሪፅዎ። ያ፣ ኣነ ከምኡ ሓቲተ ነይረ ሓቂ ንምዝራብ። ዋላ ኣነስ ኢንጂነር ክኾን ደልየ ነይረ፣ ግን more love ገይረ filmmaking, you know? ፈትይዎ፣ ያ፣ ባዕሉ ግን ምስ ፈትዎ። ኢንጂነሪንግ ዋላ ሲ ኣነ ደልየ ነይረ ንእሽተይ ከለኹ፣ ግን ኣብዚ ምስ ኣተኹ፣ ኣብዚ ዓዲ ምስ ረኣኹ ኦፕሽን ገለ ምስ ጀመርኩ ፊልም ገለ more ፈትየዮ፣ love ገይረዮ። So ከም ስራሕ ሒዘዮ ማለት እዩ። ያ። እና ከምዚ ዩቱብ ገለ ክገብር ከለኹ ዋላ ከምዚ ምስ እቲ ስራሕ ዝተሓሓዝ ዝኾነ ሰብ ከም ስራሕ እየ ዝሕዞ። ዩቱብ ዋላ ከምዚ ኢንተርቴይንመንት እዩ። ፊልም ኤዲት ገብር፣ ካት ገብር ዋላ እንጀለኩም። So that's why ኣነ ዩቱብ ጀሚረ ዋላ፣ because ይፈትየ ከምዚ ዝኾነ ቪድዮ ምግባር፣ ቆሪፅካ ኤዲት ጌርካ ትገብር ገለ። So that's why ዩቱብ ጀሚረ ዋላ። So next question is, is your son gonna marry Eritrean or other? Oh. Okay. I'll let my mom answer this and then ኣነ ኣንሰር ገብረ ከምቲ ዝበልኩም ዘለኹም። Okay, yeah. So ኣነ ክምልስ ተኾይነሲ፣ ኣነስ ኤርትራን እየ፣ ኤርትራዊት እየ፣ ዓባይ ሰበይቲ እየ፣ ንውላደይ ዝምነዮ፣ ንደቅኻ ትምነዮ ኩሉ ግዜ ትፈልጡ እንዲኹም። ስፔሻሊ ኤርትራውያን ኮይንናሲ እንታይ ንምነ? ሓበሻ ኤርትራዊት፣ ሓፍቱ ኤርትራዊት ከምኡ። ንኻልእ ሰብ ግን ኣናኢሰ ወይ ድማ ጃጅ ይገብር የለኹን። ጀስት ናተይ ምንዮት፣ ናተይ ድሌት ማለት እዩ። ኣነ ኣብ ኤርትራ ከይዱ፣ ኣብታ ዝፈትዋ ዓደይ ከይደ፣ ካብዚ ወሲዱ ድዩ፣ ካብኡ ኣምፂኡ ድዩ፣ ኤርትራዊት ክምርዖ ደስ ይብለኒ። በቃ፣ እቲ ንዓይ ዘሐጉሰኒ፣ ደስ ዝብለኒ እዚ እዩ። ግን ከምዚ ኢለ ንወደይ ከዓ ፀቕጢ ክገብረሉ፣ ልዕሊ ዓቕሚ ፀቕጢ ክገብረሉ ከዓ ኣይፈልጥን እየ። ምኽንያቱ ፍቕሪሲ ሃንደበት እዩ፣ ከምታ ኩልና ንፈልጣ። እንድሕሪ ልዕሊ ዓቕሚ ኮይኑ ኣብ ዘይኮነ ደረጃ በፂሑሲ ንዓይ ከሐጉስ ኢሉ ኣነ፣ ፍቕሪሲ ዳርጋ፣ እወ፣ ፍቕሪሲ ህይወት እዩ እንተበልኮ ምግናን ኣይኮነን። ስለዚሲ ንህይወት እዩ ዝፍትን እንድሕሪ ኣብቲ ሪል ፍቕሪ ኣቲኻ። ስለዚ እንድሕሪ ኣብ ከቢድ ነገር ኣትዩ ክቕበሎ ይኽእል እየ። እንድሕሪ ኣብ ከቢድ ነገር ዘይኣትዩ ግን ከምታ ዝበልኩኹም እያ በቃ። ንዓይ ዘሐጉሰኒ ነገርሲ ኣብታ ዝዓበኹላ፣ ዝተወለድኩላ ዓደይ፣ ኣብታ ዝፈትዋ ሃገረይ ከይደ ወደይ ከመርዑ፣ ሓፍቱ ከምኡ ከዓ ኤርትራዊት ከመርዑ ደስ ዝብለኒ በቃ። ናትካ ሕቶ መልስ፣ ናትካ ሕጂ። ኣነ ኸዓ ከም እቲ ዝበለትኩም ከምኡ ኣነ ኣብ ሓንጎለይ ገለ ይሓስቦ እየ፣ ግን ኣነ ዝመስለኒ ዝኾነ ዝረኸብክዎ እየ ዝምርዐ፣ ዝፈተኽዎ መርዐ። ግን ኣነ ሕጂ ኣብኡ ይሓስብ ዘለኹ። ኣነ I'm still young, you know, I don't think about that stuff. So ግን ኣነ ከምዚ የብለይ ማለት እዩ። ዝኾነ ዝመፃኒ ኣብ ላይፈይ ሬስፔክት ገብሮ። ኤርትራዊት እያ ኣይኮነትን፣ you know፣ ዝኾነ ዓሌት ኮይና ካልእ ኮይና ይኹን፣ ኣነ ሕጂ ብሕብሪ ኮንኩ ዝርኢ፣ you know, whatever comes to my life. ንስኻስ ትምነዮ፣ ናይ ብሓቂ ምንዮት ናትካ? ኣነ ኣብኡ በፃሕኹን፣ ምኾነ ገይረ ክምነ ኣይበፃሕኹን። ኦኬ፣ መልሲ። So, like, I'm right now, I don't really care. ኣብኡ ስለዘይበፃሕኹ I don't really care. ኣነ ሕጂ እዚ ኣብ ኮፍ ኢለ ኣነ ሓስየልኪ ኮን፣ ኣብዚ ኮፍ ኢለ ኤርትራዊት ክምርዐ ኢለ ንዓኻ ሓስየልኪ ኮንኩ፣ ተረዲእካ? ድሕሪ ን10 ዓመት ካልእ ተተመርዐ ብዘይ ኤርትራዊት, you know? So I don't know exactly. So I'm young. I'm just living my life now, you know? So I don't know. But He's very honest. ኣነ ባዕለይ ስለ ዝፈልጦ ኣነስ እዩ በቃ። ሕጂሲ ኣብ ናይ መርዓ ምውሳን ግዜ የለኹን። ኣብቲ ዝበፃሕኩሉ ከዓኒ ዘጋጠመኒ፣ እንድሕሪ ካልእ ዓሌት ኣጋጢምኒ እውንሲ፣ ሕጂ ግድን ከምዚኣ ክገብር ኢለ ንዓኺ ከሐጉስ ኢለሲ ኣይብልን እየ። You never know ዘጋጥም። ስለዚስ So I just live life, you know, every day, you know? Just whatever happen, happens. So yeah, that's the answer to the question. እሞ ከምዛ ዝረኣኹማ እዚኣ question and answer video ዝገበርናልኩም። Hopefully you guys like it. ተፈቲኹሞ ላይክ፣ ሰብስክራይብ ግበሩ፣ ካመንት ግበሩ። And then ማማ ጂባር ከዓኒ። ያ፣ ሶ በዚ ዝገበርኩሞ ሕቶ ብጣዕሚ ደስ ኢልኒ። ዝሓተትኩሞ ሕቶታት ጽቡቕ እዩ፣ ብጣዕሚ ደስ ኢልኒ። ካልእ እቲ ዝተረፈ ሕቶታት ከዓኒ ካልእ ግዜ ያ፣ ክንምልሰልኩም ኢና። ካልእ ሕቶ ተሊኩም ከዓ ካመንት ግበሩ ኣብቲ ካመንት ሰክሽን። ሶ ክንምልሰልኩም ኣብቲ ካልእ ቪድዮ። ክትሓትዎ ትደልዩ ከዓኒ ሕቶ ክትሓቱ ትኽእሉ ኢኹም፣ ክትውስኹ ትኽእሉ ኢኹም። ካልእ ሕቶታት እውን ክነቕርቦ ኢና ካልእ ግዜ፣ ከምዚኣ ጌርና ኮፍ ኢልና ምስ ወደይ ክንምልሰልኩም ኢና። ስለዚ ላይክ፣ ኮመንት፣ ሰብስክራይብ ኣይትረስዑ። Also mamajibar.com ኣቲኹም ከም ዝበልናኩም ሰፖርት ግበሩ ማማ ጂባር። ናታ ቡን ኣብዚኣ ኣላ፣ ጥሑን ወይ ዘይጥሑን፣ ሮስትድ ፍረሽሊ። ሓንቲ ካፒ ግበሩ፣ ኣብ ዌብሳይት ኣቲኹም ሰፖርት ግበሩ። ብጣዕሚ ኢና ነመስግነኩም። Thank you so much. ብጣዕሚ ኢና ንፈትወኩም፣ ካብ ልቢ ኢና ነመስግነኩም፣ ንፈትወኩም። ብፍላይ ክልቴና ብሓደ ኮይና ክንረኽበኩም ከለና መግለፂ የለን። ብጣዕሚ በቃ ብጣዕሚ ኢና እዚ ቪድዮ ገለ ክንገብር ከለና ብጣዕሚ ዘሐጉሰና ምሳኹም ክንገብሮ ክንዛረበኩም ገለ ንጀለኩም። ከም ፋሚሊ ኢኹም ንስኹም ንዓና። ንዓና እወ ፋሚሊና እዮም። ስለዚ ምስ ፋሚሊና ተራኺብና ክንዛረብ ከለና ብጣዕሚ ደስ ዝብለና፣ ብጣዕሚ ኢና ንሕጎስ። ስለዚ ካብ ብልቢ ንፈትወኩም። ሰላምን ጥዕናን ቅሳነትን ሓጎስን ንዓኹም። ቻው። ቻው።